ሰዓት 9 ኣኺሉ ዜናዊ መሰናዶና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሓሙስ 12 ጥሪ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ሃገራዊ ትካል ሕርሻዊ ምርምር ኣብ 2022 ዘሰላሰሎ ንጥፈታት ዝግምግም ርክብ ኣብ ሓልሓለ ኣካይዱ። ኣብ ዞባ ማእከል መልከፍቲ HIV ኤድስ ብልዕሊ 60 ሚእታዊት ከም ዘንቆልቆለ ተገሊጹ። ኣብ ከተማ ኣስመራን ከባቢኣን ዝተዋደደ ኣጋንዕ ሕጽረት ቀረብ ጽሩይ ማይ ኣብ ምቅላል ዓቢ ኣበርክቶ ይገብር ኣሎ። ስትራቴጂካዊ ሽርክነት ኣሜሪካን ጃፓንን ጸጥታ ዞባ ኤስያ ኣብ ሓደጋ ከየእትዎ ተሰጊኡ። ኣብ ፔሩ ኣንጻር ፕረዚደንት ዲና ቦልዋርተ ዝተወልዐ ናዕብን ዕግርግርን ብሰፊሑ ይቕጽል ኣሎ። ኣብ ኣሜሪካ ዘቤታዊ በረራታት ነፈርቲ ጠንቁ ብዘይተነጸረ ምኽንያት ንኣስታት 2 ሰዓታት ተሰናኺሉ። ዝርዝራት ዜና። ኣብ ሓልሓለ ዝመደበሩ ሃገራዊ ትካል ሕርሻዊ ምርምር ዓመታዊ ንጥፈታቱ ገምጊሙ። ህዝባዊ ርክባት ሚኒስትሪ ሕርሻ ዝለኣኾ ትሕዝቶ ብመልክዕ ጸብጻብ ተዳልዩ ኣሎ። ሚካኤል ሓድጉ ከቕርቦ እዩ። ሃገራዊ ትካል ሕርሻዊ ምርምር ሚኒስትሪ ሕርሻ ብ10 ጥሪ 2023 ኣብ ሓልሓለ ኣብ ዘካየዶ ኣኼባ ዓመታዊ ንጥፈታቱ ገምጊሙ። ኣብቲ ኣኼባ ኣብ ዕቃበን ምሕዳስን ጀኔቲካዊ ጸጋታት፣ ምርምር ማይ፣ ሓመድን ድኹዕን፣ ምርምር ሃብቲ ገረብ፣ ምሕደራ ማይ ኩዖ፣ ምምሕያሽ ስትራቴጂያውያን ዘራእቲ፣ ባዮቴክኖሎጂ፣ ምምሕያሽ ዓሌታት ጥሪት፣ ከምኡ እውን ኣብ ሕርሻዊ ምህንድስና ዝተሰላሰለ ዕዮን ገስጋሱን ዝምልከት ጸብጻባት ቀሪቡ። ሓላፊ ሃገራዊ ትካል ሕርሻዊ ምርምር ኣቶ ጸጋይ ብርሃነ ኣብ ዝሃቦ ሓበሬታ፣ መበቆላዊ ዓሌታት ጥሪት ብፍላይ ድማ ዓሌት ባርካ ምዕቃብ፣ ብኩስኮሳ ኣካሊት ካብ ሕማማት ነጻ ዝኾነ ኣዝርእቲ ኣሕምልትን ፍረታትን ምልማዕ፣ ከምኡ እውን ዝተመሓየሹ ዓሌታት ዘራእቲ ምቕራብ ገለ ካብቶም ኣብ 2022 ብኣተኩሮ ዝተሰርሓሎም ዓውድታት ምንባሮም ገሊጹ። ኣብዛ ናይ 2022 ዝነበረ ቀንዲ መደባትና ነቲ ዘሎ ሕጽረታት ናይ ዘራእቲ ንምምላእን ብዓቕምና ድማ ምህርታዊ ፍርያትና ሓፍ የብሉልና እዮም ንድበልናዮም ኣተኲርና ቅድሚ ሕጂ ድማ ደይስርሓሎም ዝነበረ ብፍላይ ኣብ እንስሳ ተወፂና እቶም ናይ ሃገር መበቆል ዝኾኑ በጋይት ወይ ድማ ባርካ ተባሂሎም ዝፅውዑ ንዓቶም ናቶም ዘርኢ ንኸይፀንት ንምእካብ ሓደ ዓብዪ ስራሕ ኣተኩሮ ተገይሩ። ምስኡ እውን ነቶም ዘለውና ዓይነት ዘራእቲ ንምዕቃቦም ንመብዝሖም ድማ ኣብቲ ጀን ባንክ ከም ዝሰላሰል ተገይሩ። ኣብቲ ካልእ በዚ ናይ ውሃዮታት ምድቃል ወይ ድማ ብልሙድ ብእንግሊዝኛ ቲሹ ካልቸር ተባሂሉ ዝፅዋዕ ካብ ሕማም ነፃ ዝኾኑ ከም ባናና፣ ተምሪ፣ ድንሽ ንምፍራይ እዩ ነይሩ መደብና። ብኡ መሰረት እቶም ኣቐዲሞም ተዘርጊሖም ዝነበሩ ንኣብነት መሸላ ነይረና። ኣብ ሃገርና ክሳብ ሕጂ እቲ ፅቡቕ ዓወት ደምፃልና ዘሎ ሰዓረ እዩ። ነቲ ሰዓረ ግን ክንትክኦ ኣለና ካብኡ ድሓሸ። ናይቶም ሰዓረ ሓደ ሓደ ግዜ ናይ ማይ ድሌት ኣለዎ። ለዘበን ንኣብነት ኣብ ከባቢ ጎልጅ ዝነበረ ሰዓረ ካብቲ ናይ ቅድም ብቁመቱ ይኹን ብዘርኢ መሓዙ ይኹን ፅቡቕ ነይሩ። ንዑ ድዳረጉ ድማ ሚቴሽን ብሪዲንግ ብድበሃል ኣገባብ እንዳዳቀልና ሓደ ሽዱሽተ ዝኾኑ ማሻሉ ኣብ መስመር ምዝርጋሕ በፂሕና ኣለና። እቶም ናይ ሕጋጋትን ቁፅፅርን ናቶም ፅሬትን ብቕዓትን ምስ ኣረጋገፁልና ድማ ናብ ሓፋሽ ክዝርጋሕ። ጽልዋ ፈሳስን ደረቕን ባህርያዊ ድኹዕን ኣብ ዘራእቲ ንምግምጋም ዝተኻየደ ዕቱብ ምርምራዊ ስርሓት ኣተባባዒ ውጽኢት ስለ ዝተረኽቦ፣ ድሮ ናብ ሓረስቶት ተዘርጊሑ ውጽኢት ክህብ ከም ዝጀመረ ዝጠቐሰ ኣቶ ጸጋይ፣ ምሩጻት ዓሌታት ደርሁ ናይ ምልላይ ምድቓልን ፈተነታት ከም እተበጋገሰ፣ ኣማራጺ ምግቢ እንስሳ ዝኾኑ ዓይነታት ተኽሊ ድማ ተለልዮም ምርምራዊ ምምስራሕን ምቅማምን ከም እተኻየደሎም ሓቢሩ። ኣቶ ጸጋይ ወሲኹ፣ ብኩስኮሳ ኣካሊት ካብ ሕማማት ነጻ ዝኾኑ ዓይነታት ተምሪ፣ ባናና፣ ጻዕዳ ሽጉርትን ዕረን ንምውጻእ ብዝተገብረ ምርምራዊ ንጥፈታት ኣተባባዒ ገስጋስ ከም እተመዝገበ ኣብሪሁ። ኣሪጎም ዝነበሩ ባናና ንኣብነት ብውሱን ቁጽሪ ንዝርግሕ ኣለና። ከምኡ እውን ተምሪ ኣብ ዝተፈላለየ ቦታ ሃገርና ኣገዳስነቱ ተራእዩ ይባዛሕ ኣሎ። ጥራይ ኣብ ምብራቓዊ ቆላታት ዓሰብን ከባቢ ዓሰብን ባጽዕን ጥራይ ክንዲ ንብል፣ ሕጂ እውን ኣብ ከባቢ ጎልጅ ንፍትኖ ኣለና። እዚኣተን ድማ ሸውዓተ ዝኾና ዓሌት ተምሪ ኣጻሪና ኣብ ምዝርጋሕ ንርከብ። በቲ ዘሎ ውሱን ዓቕሚ ምስቲ ዘሎ ጸገማት ኣረኣኢኻ ደሓን ዝኾነ ሰጒምና ክንብል። ተሳተፍቲ ብወገኖም ኣብ ወሰኽ ክብሪ፣ ቴክኖሎጂ ምግቢ፣ ጽገና ዘርኢ፣ ከምኡውን ቀረብ ምሩጽ ዘርኢ ኣሕምልትን ፍረታትን ዘተኮረ ምርምራዊ ስርሓት ክሕይል ዝብልን ካልእን ርእይቶታት ኣቕሪቦም። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዝሃቦ መዕጸዊ ቃል፣ ሕርሻዊ ምርምር ልዑል ዓቕሚ ዝሓትት ዓውዲ ስለ ዝኾነ፣ ምምዕባል ዓቕሚ ሰብ ሃገራዊ ትካል ሕርሻዊ ምርምር ልዑል ኣቓልቦ ዝወሃቦ ምዃኑ ጠቒሱ፣ እቲ ትካል ዘካይዶ ዘሎ ምርምራት ውጽኢት ይህብ ምህላዉ፣ እንተኾነ ብዙሕ ዝተርፎ ከም ዘሎ ኣዘኻኺሩ። በዚ መሰረት፣ ኣብ ምሕያል ዕቃበን ሕዳሰን ጀነቲካዊ ጸጋታት፣ ምርምራት ድኹዒ፣ ብፍላይ ድማ ካብ ዘቤታዊ ጓሓፍ ዝምስራሕ ባህርያዊ ድኹዒ፣ ምትእትታውን ምስፋሕን ዕቁብ ሕርሻ፣ ምምዕባልን ምትእትታውን ብቑዓት ዓሌታት ምቁር ድንሽ፣ ምልላይ ብቑዓት ጥሪት፣ ከምኡ እውን ምዕባይ ምህርትን ብመስመር ምዝራእን ብኣቓልቦ ክስራሕ ተላብዩ። ማእከል መልከፍቲ HIV ኤድስ ካብ 2017 ክሳብ 2022 ብልዕሊ 60 ሚእታዊት ከም ዘንቆልቆለ ተገሊጹ። ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ዳናይት ገብረሂወት። ኣብ ዞባ ማእከል መልከፍቲ HIV ኤድስ ኣብ ዝሓለፈ 5 ዓመታት ብኣስታት 64 ሚእታዊት ከም ዘንቆልቆለ ጨንፈር ሚኒስትሪ ጥዕና ብ10ን 11ን ጥሪ ኣብ ዘካየዶ ገምጋም ገሊጹ። ብመሰረት ዝቐረበ ጸብጻብ፣ ኣብ 2017 ኣስታት 1.1 ሚእታዊት ዝነበረ መጠን መልከፍቲ፣ ኣብ 2022 ናብ 0.4 ሚእታዊት ከም ዝወረደ ተነጺሩ። ሓላፊ ጨንፈር ሚኒስትሪ ጥዕና ዞባ ማእከል ዶክተር ሙልጌታ ሃይለ ኣብ ዝሃቦ ሓበሬታ፣ ብደረጃ ሃገር ኣብ ወርሒ ሕዳር ዝተኻየደ ወፍሪ ክታበት መንሽሮ ክሳድ ማህጸን ኣብ ዞባ ማእከል 98 ሚእታዊት ዕዉት ከም ዝነበረ ብምጥቃስ፣ ብዝተገብረ ቅሙሳኣዊ ተፍትሽ ጥዕና፣ ጸቕጢ ደም ብ18 ሚእታዊት፣ ሽኮርያ ድማ ብ43 ሚእታዊት ወሰኽ ከም ዘርኣዩ ኣነጺሩ። እዚ ከምዚ ኢሉ እንከሎ፣ ረስኒ ተራእይዎም መርመራ ካብ ዝተገብረሎም ልዕሊ 14,000 ወገናት፣ እቶም 466 ማለት 0.3 ሚእታዊት ብዓሶ ተለኺፎም ምጽንሖም፣ ካብዚኦም ድማ እቶም 24 ካብ ውሽጢ ዞባ ማእከል ክኾኑ እንከለዉ፣ እቶም ዝተረፉ ካብ ካልኦት ዞባታት ዝመጹ ምዃኖም በሪሁ። ብዘይካዚ፣ ኣብ 2022 ኣብ ትካላት ጥዕና ካብ ዝሓረሳ ነብሰ ጾራት ዝተራእየ ሞት ከም ዘይነበረ፣ ሸፈነ ኣገልግሎት ቅድሚ ሕርሲ ከኣ 62 ሚእታዊት ከም ዝበጽሐ ተሓቢሩ። ብኻልእ ወገን፣ ብመሰረት ኣዋጅ ቁጽሪ 143/2004፣ ኣብ ኩለን ወሃብቲ ኣገልግሎት ትካላት ምትካኽ ሽጋራ ንምኽልካል ምስ ክፍሊ ቱሪዝምን ጨንፈር ሕግን ስርዓትን ስሉሳዊ ርክባት ብምክያድ፣ ንትግባረ ዝሕግዝ መምርሒ ወጺኡ ንኹሎም ወሃብቲ ኣገልግሎታት ትካላት ከም እተዓደለ ተገሊጹ። ሚኒስተር ጥዕና ኣሚና ኑር ሕሴን ኣብ ዘስምዓቶ ቃል፣ ኣብ ዝሓለፈ ዓመት ኣብ ዞባ ማእከል ንዝተሰላሰለ ንጥፈታት ብምምጓስ፣ ኣብዚ ሒዝናዮ ዘለና ዓመት ዓጸፋ ክስራሕ ተላብያ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ብወገኑ፣ ከባብያዊ ጥዕና ንምውሓስ ዝተጀመረን ኣብ ገጠራዊ ክፋል ጽቡቕ ውጽኢት ዝተረኽቦን ኮም ዝሰረቱ መደባት ከባብያዊ ጽሬት ኣብ ውሽጢ ከተማ ኣስመራ ብዕቱብ ክስርሓሉ ጸዊዑ። ኣብ ዞባ ማእከል 26 መደበራት ጥዕና፣ ሽዱሽተ ማእከላት ጥዕና፣ ሰለስተ ኮማዊ ሆስፒታላትን ሓንቲ ዞባዊ መወከሲ ሆስፒታልን ብጠቕላላ 36 ትካላት ጥዕና ኣለዋ። ኣብ ከተማ ኣስመራን ከባቢኣን ሕጽረት ጽሩይ ዝስተ ማይ ምቅላል ኣብ በረኽቲ ቦታታት ዝተዋደደ ኣጋንእ ዝምስገን ኣበርክቶ ይገብር ከም ዘሎ ተገሊጹ። ወኪል ኤሪና ዮናታን ዕብዮ ንክፍሊ ማይ ተወኪሱ ዘዳለዎ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ዞባ ማእከል ብፕሮጀክት ዓዲ ሃሎ ኣብ 2018 ዝተዋደደ ኣጋንእ ማይ፣ ኣብ ከተማ ኣስመራን ከባቢኣን ዝነበረ ሕጽረት ቀረብ ጽሬቱ ዝተሓለወ ማይ ኣብ ምቅላል ዓቢ ኣበርክቶ ይገብር ከም ዘሎ ተገሊጹ። ኣብ ክፍሊ ማይ ሓላፊ ጨንፈር ጽሩይ ማይ ኢንጂነር ኣቤል ክፍላይ ምስ ኤሪና ኣብ ዘካየዶ ቃለ መሕትት፣ እቲ ጨንፈር ኣብ 2022 ምዝርጋሕ ሓድሽ መስመራት፣ ምጽጋንን ምትካእን ዝኣረጉን ዝተዓብሱን መስመራት፣ ምክትታል ዲጋታትን መደበራት መጻረዪ ማይን፣ ምጽጋን ኣብ መደበራት መጻረይን መዓደሊ ማይን ዘለዋ ሞተረታትን ፖምፓታትን፣ ከምኡውን ዝተዃዕተ መገዲ ኣጋር ምትካእ ዘጠቓልል ዕማም ከም ተሰላሰለ ሓቢሩ። በዚ መሰረት ብ9 ሚልዮን ናቕፋ ኣብ መጻረዪ ማይ ዲጋታት ማይ ነፍሕን ተኮርን፣ መጨንጉዒ ማይ ሰምበልን ሓደስቲ ፖምፓታት፣ ኣብ መደበራት መጻረዪ ማይ ነፍሒ ተኮርን ባሊነኪን ድማ ሓደስቲ ማሽናት ከም ተተኽላ ገሊጹ። ኣብ 2022 ካብ ዝገበርናዮም ዓበይቲ ስራሓት፣ ኣብ ዝተፈላለየ መጻረዪ ማያት ኣሪገን ወይ ጠጠው ኢለን ዝነበራ ፖምፓታት ናይ ምቕያር ስራሓት ኣካይድና። እዘን ፖምፓታት እዚአን ሓንቲ ኣብ መጻረዪ ማይ ነፍሒ፣ ኣብ ዲጋ ማይ ነፍሒ፣ ሓንቲ ፖምፓ ምስ ሞተረ ኣብ መጻረዪ ተኮር፣ ሓንቲ ኸኣ ኣብ ሰምበል ማለት እዩ። እዘን ፖምፓታት እዚአን ኣስታት 8 ሚልዮን ናቕፋ እየን ወዲአን፣ 8.5 ሚልዮን ናቕፋ እየን ወዲአን ወጻኢ ተገይርለን፣ ድሮ ስራሕ ጀሚረን፣ ተተኺለን ስራሕ ጀሚረን ኣለዋ። ነቲ ዝነበረ ናይ ዕደላ ጸገማት ከኣኒ ከቃልላ እየን ማለት እዩ። ብተወሳኺ ኣብ መወዳእታ ናይዚ ዓመት እዚ ዝገበርናዮ ምምሕያሻት ማለት እዩ፣ ምስቲ ማይ ኩሉ ግዜ ማይ ምዕዳል ጥራይ ዘይኮነ፣ እቲ ጽሬቱ ዝተሓለወ ማይ እውን ክሰቲ እቲ ህዝቢ ምእንቲ፣ እቲ ክፍሊ ማይ ኩሉ ግዜ ብጻዕሪ ዝርከብ ካብ ዓመት ናብ ዓመት እንዳተመሓየሸ፣ ነቲ ማይ ጽሬቱ እንዳተመሓየሸ፣ ምስቲ ናይ WHO ስታንዳርድ ብተዛማዲ እንዳተራእየ፣ ሓደስቲ መሳርሒታት ኣብ ሰለስቲኤን መጻረዪ ማያት፣ ኣብ መጻረዪ ማይ ነፍሒ፣ ኣብ መጻረዪ ተኮር፣ ከምኡውን ኣብ መጻረዪ ቫሊነክ ማለት እዩ። እዘን መሳርሒታት እዚአን ነቲ ንጥቀመሉ ክሎሪንን ሸብን ብግቡእ ዶዝ ክኸውን ምእንቲ ወይ ኣብቲ ማይ ብግቡእ ክተሓዋወስ ምእንቲ ዝሕግዛ እየን። እቲ ዝተደልየ ደረጃ ጽሬት ከኣ መወዳእታ እቲ ሪዛልት ከኣ ንክህባ ዝተዓለማ እየን። ብዘይካዚ 356 ሓድሽ መስመራት ከም ተዋደደ፣ 128 ዝተዓብሰ መስመራት ከም ተጸርገ፣ 675 ዝተበላሸወ ዓበይትን ንኣሽቱን መስመራት ከም ተጸገነ፣ ከምኡውን ንመተዓራረዪ መስመራት ዝተዃዕተ 1620 ሜተር መገዲ ኣጋር ብሓድሽ ማቶኔላ ከም ተነጽፈ ኣብሪሁ። ኢንጂነር ኣቤል ኣስዒቡ፣ መስመር ማይ ኣብ ዘለዎ ከባቢ ክቐርብ ንዝጸንሐ ጠለብ ሓድሽ ቆጸርቲ ንምፍታሕ፣ ኣብ ሳልሳይ ርብዒ ዓመት 2022 ስጉምቲ ክውሰድ ከም ተጀመረን እቲ መስርሕ ቀጻሊ ምዃኑን ኣፍሊጡ። ኣስታት 356 ዝኸውን ሓድሽ መስመራት ጸጊና። ዕቡስ መስመር ማለት እዚ ካብ ዓማዊል ብዝመጽእ ጥርዓን መሰረት ዝብገስ ኮይኑ፣ ኣስታት 128 ዝኸውን ዕቡስ መስመራት እውን ፈቲሽና። ከምኡውን ፈሳሲ ምስ ምዕዳል ማይ ኩሉ ግዜ ፈሳሲታት ከጋጥም ከሎ ብህጹጽ ክጽገን ክኽእል ኣለዎ። ምኽንያቱ ዕደላ ማይ ከይሰናኸል ምእንቲ። ኣብዚ እውን ኣስታት 600 ዝኸውን ጽገናታት ናይ ፈሳሲ ኣካይድና ማለት እዩ። ኣብ ዝሓለፈ ዓመታት ምዕዳል ቆጸርቲ ኣይተኻየደን ነይሩ። ኣብዚ ዓመት እዚ ግን ብ09 መገዲ ጠሊብና ብዘምጻናዮም ቆጸርቲ ካብ መወዳእታ ዓመት ናይ 2022 ጀሚሩ ምዕዳል ቆጸርቲ ጀሚርና። ንሕጋዊ መስርሕን ሰነዳትን ዘማልኡ ሓደስቲ ሓተትቲ ክንዕድል ጀሚርና ማለት እዩ። ኣስታት 100 ዝኾኑ ቆጸርቲ ናብ ኣባይቲ ተዓዲሉ ኣሎ ማለት እዩ። እቲ መስርሕ ገና ቀጻሊ እዩ። 90 ሚእታዊት ካብ ነበርቲ ከተማ ኣስመራን ከባቢኣን ብመስመር፣ 10 ሚእታዊት ድማ ኣብ ክልተ ሰሙን ሓንሳብ ብምዕሩይ ምቕራሐ ዕደላ ቦጥ ከም ዝሰቲ ሰነዳት ክፍሊ ማይ ዞባ ማእከል የነጽር። ሚኒስትሪ ትምህርቲ ኣብ ኩለን ናይ መባእታ ኣብያተ ትምህርቲ ውጽኢት ተምሃሮን ብቕዓት ትምህርትን ንምፍታሽ ክግበር ዝጸንሐ ጻዕሪ ዝግምግም ርክብ ኣብ ኣቑርደት ተቓኒዑ። ኣብቲ ብክፍሊ ሓፈሻዊ ትምህርቲ ዝተወደበ ኣኼባ፣ ሓላፊ ኣሃዱ ምዘና መምህር ትኩእ ኪዳነ ኣብ ዘቕረቦ ጸብጻብ፣ መስርሕ ምምሃርን ምስትምሃርን ኣብ መባእታ ደረጃ ንምፍታሽ ኣብ ኩለን ዞባታት ኣብ ቋንቋ ኣደ፣ ቁጽርን እንግሊዝን ዘተኮረ መምዘኒ ብቕዓት ከም እተዘርግሐ፣ ብመሰረት'ቲ ካብ 2018 ክግበር ዝጸንሐ መጽናዕትን ምክትታልን ድማ፣ 70 ሚእታዊት ካብ ተምሃሮ ኣብ ደሓን ደረጃ ከም ዘለዉ ክረጋገጽ ከም እተኻእለ ሓቢሩ። ኣብ ሚኒስትሪ ትምህርቲ ሓላፊ ጨንፈር ምዘና ሃገራዊ መርመራ ዶክተር ሓሊማ መሓመድ ብወገና፣ ዕላማ ናይቲ መጽናዕቲ መስርሕ ምምሃርን ምስትምሃርን ብሓፈሻ፣ ኣብ መባእታ ደረጃ ዝወሃብ ዘሎ ዓይነት ትምህርቲ ድማ ብፍላይ ብምፍታሽ፣ ተምሃሮ ምስ ዕድሚኦም ዝመጣጠን ኣገባብ ኣመሃህራን ዓይነት ትምህርትን ዝረኽብሉ ባይታ ንምፍጣር ምዃኑ ኣረዲኣ። ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ድማ፣ እቲ ዝተገብረ መጽናዕትን ዝተዋህበ መምዘኒ ብቕዓትን ኣብ ኣብያተ ትምህርትን ተምሃሮን ዘሎ ሕጽረታት ኣብ ምልላይ፣ ከምኡ እውን ሓያልን ድኹምን ጎኒ ተምሃሮ መባእታ ኣብ ምፍታሽ ልዑል ኣስተዋጽኦ ከም ዘለዎ ብምሕባር፣ ብቕዓት ትምህርትን ተምሃሮን ንምምሕያሽ ዝግበር መጽናዕቲ ንበይኑ ኣኻሊ ስለ ዘይኮነ ግዳ፣ መምህራን፣ ተምሃሮ፣ ወለድን ሕብረተሰብን ኣበርክቶ ክገብሩ ኣተሓሳሲቡ። ምምሕዳር ዞባ ማእከል ንሰራሕተኛታቱ ኣብ ዝህብዎ ኣገልግሎት ዝሕግዞም ኣስተምህሮ ብ12 ጥሪ ሂቡ። ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ኣብ ዝሓለፈ ዓመት ንዝተተግበሩ ዓበይቲ መደባት ዝምልከት መግለጺ ድሕሪ ምሃብ፣ ኣብዛ ጀሚርናያ ዘለና ዓመት ዝነበረ ድኹም ጎንታት ተወጊዱ ዓጸፋ ክስራሕ ኣተሓሳሲቡ። ምምሕዳር ዞባ ዘካይዶም ስራሓት ንኹሉ ኣባል ዘሳትፍ ስለ ዝኾነ፣ ናይ ነፍሲ ወከፍ ኣባል ተራን ኣበርክቶን ኣገዳሲ ከም ዝኾነ ዝጠቐሰ ኣቶ ተኪኤ፣ ተገልጋሊ ዝዓግበሉ ስራሕ ክሰላሰል ተላብዩ። ኣቶ ተኪኤ ቀለታ ኣብ መወዳእታ፣ ሰራሕተኛታት እቲ ዞባ ኣብ ዝተመደበሉ ስራሕ ሙሉእ ሓላፍነት ተሰኪሞም ኣብ ምሕያል ምንጪ ኣታዊታት ዞባ፣ ምእካብ ውህሉል ዕዳ ከፈልቲ ግብሪ፣ ከምኡ እውን ንጥፈታት ምግራብ ዓጺድ፣ መኼዳን ከባብያዊ ጽሬትን ብሓያል ተበግሶ ክሳተፉ ተማሕጺኑ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ስትራቴጂካዊ ሽርክነት ኣሜሪካን ጃፓንን ንጸጥታ ዞባ ኤስያ ፓሲፊክ ኣብ ሓደጋ ከእትዎ ከም ዝኽእል ወተሃደራውያን ተንተንቲ ኣጠንቂቖም። ንሳቶም ነዚ መጠንቀቕታ እዚ ዘመሓላለፉ፣ ክልቲኤን ሃገራት ወተሃደራውን ጸጥታውን ዝምድነአን ከደንፍዓ ድሕሪ ምስምምዐን እዩ። እቲ ስምምዕ ሚኒስትራት ምክልኻልን ጉዳያት ወጻእን ኣሜሪካን ጃፓንን ሎሚ 12 ጥሪ ኣብ ዘካየድዎ ርክብ ከም እተበጽሐ እዩ ዝግለጽ ዘሎ። ብመሰረት ስምምዕ ኣሜሪካ ወተሃደራዊ ህላወኣ ኣብ ጃፓን ከተስፍሕን ክልቲኤን ሃገራት ሓበራዊ ወተሃደራዊ ልምምድ ከካይዳን ጸጥታዊ ምትሕብባረን ከሐይላን ምዃነን ተፈሊጡ። ክልቲኤን ሃገራት ኣብ ጠፈራዊ ጽላት ብሓባር ክሰርሓ ምዃነን እውን ኣብቲ ስምምዕ ተጠቒሱ ኣሎ። ንምትእትታው ኣሜሪካ ኣብ ዞባ ኤስያ ብትሪ እትቃወም ቻይና ነቲ ስምምዓት ብዕቱብ ከም እትከታተሎ እዩ ዝጥቀስ ዘሎ። እዚ ከምዚ ኢሉ እንከሎ፣ ወተሃደራዊ ዓቕማ ንምድንፋዕ ገዚፍ ባጀት ክትስልዕ ዝጸንሐት ጃፓን ምስ ብሪጣንያ ሓድሽ ወተሃደራዊ ውዕል ከም ዝኸተመት ይግለጽ ኣሎ። እቲ ሸመተ ዝተራቐቐ ኣጽዋር ዘጠቓለለ ውዕል፣ ክልቲኤን ሃገራት ድሕሪ ካልኣይ ውግእ ዓለም ካብ ዝኸተምኦ ወተሃደራዊ ስምምዓት ዝዓበየ ምዃኑ ጸብጻባት የረድኡ። ጃፓንን ደቡብ ኮርያን ዝርከበን ሃገራት ኤስያ፣ ምስ ሃገራት ምዕራብ ዝገብርኦ ዘለዋ ወተሃደራዊ ዝምድናታት ንዞባ ኤስያ ኣብ ጸጥታዊ ቅልውላው ክሸሞ ከም ዝኽእል ክእመት ጸኒሑ እዩ። ኣብ ፔሩ ኣንጻር ሓዳስ ፕረዚደንት ዲና ቦልዋርተ ዝተወልዐ ናዕቢ ዕግርግርን ካብ ትማሊ 11 ጥሪ ብሰፊሑ ከም ዝቐጸለ ተገሊጹ። ብሰንኪ እዚ ኣብ ሓያሎ ከተማታት ፔሩ ዝተላዕለ ሓድሽ ናዕቢ ብውሕዱ 17 ሰባት ከም እተቐትሉ ዝጠቐሱ ጸብጻባት፣ በቲ ዕግርግር ህይወቶም ናይ ዝሰኣኑ ሰባት ቁጽሪ ናብ ልዕሊ 40 ክብ ከም ዝበለ ኣረዲኦም። እቲ ናዕቢ ገና ስለ ዘይሃድአ፣ ሰብኣዊ ክሳራታት መሊሱ ክዛይድ ተኽእሎ ከም ዘሎ ናይ ቀረባ ተዓዘብቲ ኣሚቶም ኣለዉ። መንግስቲ ፔሩ ነቲ ናዕብን ዕግርግርን ንምህዳእ ኣብ ሓያሎ ከተማታት ሃገሩ ሰዓታት እቶ እቶ ኣዊጁ ኣሎ። ውድብ ሕቡራት ሃገራት ብወገኑ፣ እቲ ከቢድ ሰብኣውን ንዋታውን ክሳራታት ዘውርድ ዘሎ ናዕቢ ብዘተ ንምፍታሕ ጻዕርታት ክሕይል ጸዊዑ። እቲ ናዕቢ ባይቶ ፔሩ ፕረዚደንት ንዝነበረ ፔድሮ ካስቴሎ ካብ ስልጣኑ ብምእላይ ንዲና ቦልዋርተ ድሕሪ ምምዛዙ ከም እተወልዐ ይፍለጥ። እቲ ናዕብን ዕግርግርን ንፖለቲካውን ቁጠባውን ቅልውላው እታ ሃገር መሊሱ ኣኽሪርዎ ከም ዘሎ ናይ ቀረባ ተዓዘብቲ ይሕብሩ። ኣብ ሕቡራት መንግስታት ኣሜሪካ ትማሊ 11 ጥሪ ዘቤታዊ በረራታት ነፈርቲ ጠንቁ ብዘይተነጸረ ምኽንያት ንኣስታት 2 ሰዓታት ከም እተሰናኸለ ተገሊጹ። ብመሰረት ሓበሬታ ኣቪዬሽን ኣሜሪካ፣ ልዕሊ 7000 በረራታት ከም እተሰናኸለን እቲ ተርእዮ ኣብ መንገድታት ኣየር እታ ሃገር ዕግርግር ከም ዝፈጠረን ተፈሊጡ። ጠንቂ እቲ ክስተት መጥቃዕትታት ሳይበር ክኸውን ከም ዝኽእል ክእመት እኳ እንተጸንሐ፣ ሰብ መዚ ኣሜሪካ ግና ንኸምኡ ዝእንፍት ምልክታት ከም ዘይረኸቡ ሓቢሮም ኣለዉ። ፕረዚደንት ጆ ባይደን ነቲ ጠንቂ ንምፍላጥ መርመራታት ክካየድ ኣዚዙ ኣሎ። ኣብ ብሪጣንያ ልዕሊ 100,000 ሰራሕተኛታት ዝሳተፍዎ ስራሕ ናይ ምቁራጽ ኣድማ ኣብ ዝመጽእ ቀረባ መዓልታት ክካየድ ምዃኑ ማሕበራት ሰራሕተኛታት እታ ሃገር ኣፍሊጦም። እቲ ኣብ ዝተፈላለዩ ከተማታት ብሪጣንያ ዝካየድ ኣድማ መቐጸልታ ናይቲ ወሰኽ ደሞዝ ብምጥላብ ክካየድ ዝጸንሐ ተቓውሞታት ምዃኑ ተገሊጹ። መንግስቲ ብሪጣንያ ንሰራሕተኛታት ወሰኽ ደሞዝ ክገብር ዓቕሚ ከም ዘይብሉ ድሕሪ ምሕባሩ፣ ስራሕ ናይ ምቁራጽ ኣድማታት ብዝሰፍሐ መልክዑ ከም ዝቐጸለ ጸብጻባት የረድኡ። እቶም ሰራሕተኛታት ጠለባቶም እወታዊ ምላሽ ክሳብ ዘይረኸበ ዝጀመርዎ ሰልፊ ከም ዘቋረጽዎ ይሕብሩ ብምህላዎም፣ ኣብቲ ሃገር ዝተኸስተ ቁጠባዊ ቅልውላው መሊሱ ክኸርር ከም ዝኽእል ይእመት። ኣብዚ እዋን እዚ ቁጠባዊ ዝቕባበ ብሪጣንያ ናብ ልዕሊ 11 ሚእታዊት ደይቡ ከም ዘሎ ዝጠቐሱ ጸብጻባት፣ እቲ ኣሃዝ ኣብ ዝመጽእ ቀረባ ኣዋርሕ ናብ 13 ሚእታዊት ክዓርግ ከም ዝኽእል ይእመት። ኣፍሪቃ ማእከል ኣህጉራዊ ምትሕብባር ደኣ እምበር ሜዳ ውድድርን ምትፍናንን ሓያላን ሃገራት ክትከውን ከም ዘይብላ ቻይና ኣተሓሳሲባ። እዚ ዝተገልጸ ሓድሽ ሚኒስተር ጉዳያት ወጻኢ ቻይና ኮይኑ ዝተመዘዘ ኪን ጋንግ ኣብ ሓሙሽተ ሃገራት ኣፍሪቃ ዘካየዶ ዑደት ብኢትዮጵያ ብምፍላም ኣብ ከተማ ኣዲስ ኣበባ ምስ ኣቦ ወንበር ሕብረት ኣፍሪቃ ሙሳ ፋኪ ኣብ ዝገበሮ ርክብ እዩ። ኣህጉራዊ ኩነታት ብዘየገድስ ኣብ መንጎ ቻይናን ሃገራት ኣፍሪቃን ዘሎ ዝምድና ብዝለዓለ ከም ዝቕጽል ዝጠቐሰ ሚኒስተር ኪን፣ ክልቲኦም ወገናት ንዓብላሊ ገባትን ኣካይዳ ክቃለሱን ብሽርክነት ክዋስኡን ከም ዝግባእ ኣስሚሩሉ። ሚኒስተር ኪን ወሲኹ፣ ኣሜሪካን ኤውሮጳውያን መሻርኽታን ቻይና ምስ ሃገራት ኣፍሪቃ ንዘማዕበለቶ ዲፕሎማስያዊ ዝምድና ብናይ ዕዳ መቑሕ ብምምሳል ክኸሳ ምጽንሐን ብምሕባር፣ እዚ ግን ነቲ ሓቀኛ ዝምድናታት ንምድዋን በተን ገዛእቲ ሓይልታት ኣፍሪቃ ዝነበራ ሃገራት ዝዝውተር መሰይጠኒ መግለጺታት ምዃኑ ኣነጺሩ። ሚኒስተር ኪን ምስ ሰብ መዚ ኢትዮጵያ ድሕሪ ዘካየዶ ርክብ፣ ቻይና ንገለ ካብ ዕዳ ኢትዮጵያ ከም እትስርዝ ኣፍሊጡ። ኢትዮጵያ ካብ 2000 ንደሓር ልዕሊ 14 ቢልዮን ዶላር ካብ ቻይና ብመልክዕ ልቓሕን ፋይናንሳዊ ደገፍን ከም ዝረኸበት ስታስቲካዊ ጸብጻባት የነጽሩ። ሚኒስተር ኪን ጋንግ ኣብ ግብጺ፣ ኣንጎላ፣ በኒን ጋቦንን ተመሳሳሊ ዑደት ክፍጽም እዩ። ሚኒስተር ጉዳያት ወጻኢ ዑስማን ሳልሕ፣ ሚኒስተር ኪን ጋንግ ሓድሽ ሚኒስተር ጉዳያት ወጻኢ ህዝባዊ ሪፓብሊክ ቻይና ኮይኑ ብምምዛዙ ናይ ዮሃና ሰናይ ምንዮትን መልእኽቲ ከም ዝሰደደሉ ዝዝከር እዩ። መንግስቲ ኡጋንዳ ንዝሓለፈ ኣርባዕተ ኣዋርሕ ኣብታ ሃገር ተኸሲቱ ዝጸንሐ ተርእዮ ቀዛፊ ሕማም ኢቦላ ከም ዘኽተመ ትማሊ 11 ጥሪ ብወግዒ ኣዊጁ። መንግስቲ ኡጋንዳ ነዚ ዝገለጸ ን42 ሰዓታት ሓድሽ ተርእዮ መልከፍቲ ከም ዘይተኸስተ ድሕሪ ምርግጋጹ እዩ። በቲ ኣብ መስከረም 2022 ዳግማይ ዝተቐልቀለ ተርእዮ 143 ሰባት ከም ዝተለኽፉ ዝሓበሩ ጸብጻባት ጥዕና ኡጋንዳ፣ 55 ካብኦም ከም ዝሞቱ የነጽሩ። በቲ ሕማም ተለኺፉ ኣብ ትሕተ ጽዑቕ ጥዕናዊ ክትትል ዝነበረ ናይ መወዳእታ ሰብ ኣብ ታሕሳስ 2022 ነጻ ምዃኑ ድሕሪ ምርግጋጹ ከም እተፋነወ ጸብጻባት ይሕብሩ። ሃገራት ኣፍሪቃ ድሕሪ እቲ ካብ 2014 ክሳብ 2016 ኣብ ሃገራት ምዕራብ ኣፍሪቃ ዝተኸስተን ህይወት 11,300 ሰባት ዝቐዘፈን ለበዳ ኢቦላ፣ ሃገራት ኣፍሪቃ ነቲ ሕማም ኣብ ዝሓጸረ ንምቁጽጻሩ ዝነበረን ምድላዋት ከም ዘሐየለኦ እዩ ዝግለጽ። እዚ ተመክሮ እዚ ንሃገራት ኣፍሪቃ ብሓፈሻ፣ በቲ ለበዳ ንዝተቓልዓ ሃገራት ምዕራብ ኣፍሪቃ ድማ ብፍላይ ዝነበረን ጥዕናዊ ትሕተ ቅርጺ ከማዕብላን ከደልድላን ከም ዘኽኣለን ድማ ይሕበር። ኣብ ከተማ ካቡል ኣፍጋኒስታን ዝተፈጸመ ነፍሰ ቅትለታዊ መጥቃዕቲ ቦምብ ብውሕዱ ህይወት 20 ሰባት ከም ዝቐዘፈ ንሰብ መዚ ጥዕናን ጥዕና እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ኣብ ኣፍ ደገ ማእከላይ ቤት ጽሕፈት ሚኒስተር ጉዳያት ወጻኢ ኣፍጋኒስታን ዝተፈጸመ ሽበራዊ መጥቃዕቲ ሓያሎ ካልኦት ቆሲሎም ብምህላዎም ቁጽሪ ግዳያት ክዛይድ ከም ዝኽእል ተኣሚቱ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ብሽበራዊ ጉጅለ ዳዕሽ ዝተፈጸመ ክኸውን ዘሎ ተኽእሎ ልዑል ምዃኑ እዮም ምስታ ሃገር ቅርበት ዘለዎም ተንተንቲ ዝሕብሩ። ንኣፍጋኒስታን ዘመሓድር ዘሎ ጣሊባን ንዘካይዶ ጸጥታዊ ስርሒታት ኣሐይልዎ ከም ዘሎ እኳ ይግለጽ እንተኾነ፣ ኣብ ስልጣን ካብ ዝመጽእ ብዝተፈጸመ ሽበራዊ መጥቃዕትታት ግን ዓሰርተታት ሰባት ከም እተቐትሉን ዘይርግኡነት ከም ዝሰፈነን እዩ ዝግለጽ። ክቡራት ተዓዘብትና፣ ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ሃገራዊ ትካል ሕርሻዊ ምርምር ኣብ 2022 ዘሰላስሎ ንጥፈታት ዝግምግም ርክብ ኣብ ሓልሓለ ኣካይዱ። ኣብ ዞባ ማእከል መልከፍቲ HIV ኤድስ ብልዕሊ 60 ሚእታዊት ከም ዘንቆልቆለ ተገሊጹ። ኣብ ከተማ ኣስመራን ከባቢኣን ዝተዋደደ ኣጋንእ ሕጽረት ቀረብ ጽሩይ ማይ ኣብ ምቅላል ዓቢ ኣበርክቶ ይገብር ኣሎ። ስትራተጂካዊ ሽርክነት ኣሜሪካን ጃፓንን ጸጥታ ዞባ ኤስያ ኣብ ሓደጋ ከየእትዎ ተሰጊኡ። ኣብ ፔሩ ኣንጻር ፕረዚደንት ዲና ቦልዋርተ ዝተወልዐ ናዕብን ዕግርግርን ብሰፊሑ ይቕጽል ኣሎ። ኣብ ኣሜሪካ ዘቤታዊ በረራታት ነፈርቲ ጠንቁ ብዘይተነጸረ ምኽንያት ንኣስታት 2 ሰዓታት ተሰናኺሉ። ሓፈሻዊ ናይ ሎሚ ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ ለይቲ።